لب ولد زانتا ودرزان دراسي قويتوم جيلة ترختي موسى قرماتيون راهل عقباين وديتنش نبيخي بلا حادث قلولوز مسل وتهدر نصبراق نايتا كم صحاي دميقا زنبرت ورح ليتي ابت فحم زمسل صليم ገጹ እናብረغረغ ንገዛይ መለሰት እታ በፍርሂት ተንቀጥቅጥ ዝነበረት ጎርዞ በዚህ ሰዓት ማለት በዚህ ሰዓት እዚ ተገሪሙ ሓተተ ወተሃደር ናብታብ ጸጋማይ ቅልጽሙ አሲርዋ ዝነበረ ሰዓቱ እናመልከተ ኣብዛ ቀረባያ ገዛይ ኢላ ናብ ሓደ ኣብ ቅድሚኦም ዝነበረ ህንጻ አመልከተትሉ ታጓል ሩቁም ይሁን ቅርብ በዚህ ሰዓት መንቀሳቀስ አይፈቀድም እሺ ቀጢ ማለት ርሑቅ ይሁን ቀረባ በሰዓት እዚ መንቀሳቀስ አይፈቀድኒ ሕራይ ቀጽሊ በላ ተገቲሩ ናበይ በለት ታጓል ብስምባደ ወደ ፖሊስ ጣቢያ እንሄዳለን ማለት ናብ መደበር ፖሊስ ክንከይዲና በላ ካብ ጽፍር እግራ ክሳብ ጸጉሩ ርእሳ እናጠመተ ወላኳ ነጸላ በመጉልባብ ተሸፋፊናን ተነበረት ርጉድጉድ ዝበለ አካላታን ቁመናን ግን ንዓዒንትን ልብን ወተሃደር ስለዝማረኸ በቀሊሉ ክሰዳ አይደለን ሰሰሓ ከም ዝረኸበ ነብር ድማ ናብ ኣዝዩ ብምጽጋዕ ዘሊሉ ክጎብጣ ተደናደነ لب ولد زانتا ودرزان مبل عسران حدن كفال اوي اتبجاهم قدفوني ابزي اغزاي تحرحجي ايدغمني بجاخدكم يلوكم نلوم محاروني وي بجاهم نلوم تراي محاروني وي بمبال اب اغرو تنبركيخا ان نبعت لمنتو مندنو يمچيوبو تنشي انت اخذتبلي تنسي بمبال اتتميلو كعزب زصنحكال اي وتهدر باغرو قلعمو فشريلا ندحريت ورقت بدحرزي كابت بحقاز ورقت مريت كي تنسأت تطلعها اويت اتبحيل زد مصاتو ناي ردوني اويات جن لعلتي بموزيقان كبرون دق زبل زنبره وايلا غوربيتهم كسمع سلا زي كاله زخونه يكون ردائك مصاي كالن اتوم زي حسبو شيشاي زرخبو كلت وتهدارات درق شعو قلطيفهم بإيدا أنا قوتتو كابت كبابي أرحقوا أب حدا قلل زبلت ألمات أتيمون باب حدا كقاسس وجمرو زلو حيلة تقيمة كتكلا خلوم فتنت تتقبابي لهم الناس أفعو لبات في أكمت تودع سلازقبر واقن دارقان ريسا تقاسيسهم سمعتهم أرويو بكلا سيتوانا هون كلققنات نقلت كسنت تشلالج من النادرقات مالت بقله اذا سبيتي حجي تغريفنيا صباح كتكسنا تخليا انتي نغبرا حاتته اتي اموداتا زدفرا وتحدر سرؤ ان عطق لكنه ችግር ልታመጣብን ትችላለች ታዲያ ምን እናድርጋት ማለት ልክ አለኻ ችግር ከተምጻልና ትخلያ ሞንታይ ንግበራ ክብል ንሕቶ ብጻዩ ብሕቶ መለሰ እኛ ችግር ላይ ከምንወድቅ ለምን ለስዋ አንገድላትም ማለት ንሕና ብሽግር ከምንወድቅ ንምንታይ ንዓዘይ ንቀትላ በሎ ሽዑ ከባቢው እናጠመተ እንግደላት ማለት ክንቀትላ ሓተተ እተኸልአዩ ከም ስንብድ ኢሉ
አዎ ሌላ አማራጭ የለም ነገ ችግር ልታመጣብን ትችላለች ማለት እወ ካለ አማራጭ ይብልናን ጽባህ ችግር ከተምጻልና ተኸልያ በምን እንግደላት ታዲያ ማለት በምንታይ ነቅተላሙ በለቲ ንምቅታላ ዝተሰማምዐ ወተሃደረ ወገኑ አፍንን ነው እጂ ጥይትማ ልንተኩስ አንችልም ያለ ምርጫ እሱ ብቻ ነው ማለት አፊና እንበር ጥይትማ ክንተኩስ አይነኸልኒና ዘለና አማራጭን እሱ ጥራይ በመባል አፍ ዓቢሶም ከቀትልዋ ምስ ወሰኑ ሓንቲ ካብ ራብዓይ መደበር ፖሊስ ተጸዊዓ እናት ሓንበበት ዝመጸት ሮንዳ በሃንደበት ነዊሕ መብራህቲ ወልዓ ህሩቅ በለቶም አንተ የት ሄዳችሁ ነው ሰፈሩን በድሬዎች ትግል የተበጠበጠው ማለት አታ ናበይ ከርኩም ይኹም ሰፈር ብናይ ዓዋል ባስ በጽዊጹ በመባል ሓደ ኣብ የማናይ ወገን ናይታብ ልዕሊያ መትረየስ ጽዕና ዝነበረት ወተሃደራዊት መኪና ዝነበረ ወተሃደር በመስኮት ርእሱ አቀልቂሉ ተገንጭሩ ሓተቶም እቲ ሓደ አጋር ወተሃደር ዝምልሶ ጠፊዎ ኢሉ ወታእታ ምስ በለኻ እቲ ኻልአዩ ቅልጥፊሉ እቺ ጎደና አደር ሴት ወድቃ ስለአገኛናት ነው እሷን ለማየት የመጣ ነው ማለት እዛብ ጎደና አደር ሰበይቲ አብዞ ወዲቃ ስለዝራናይና ኩነታታ ንምፍላጥ መጺና በሎ ቅልጥፊሉ እሺ ተለበሉ እንሂድ ማለት ዕራይ በሎ ቀልጥፉ ንኺድ ምስ በሎም ከአ ኣብ ጎነቲ መትረየስ ዝሓዘ ወተሃደር ተሰቂሎም ምስ አቶም ከዱ ሮንዳ ብዘይፍላጥ ነቶም ገበንኛታት ተማሊኦም ከማም መጻጾም ብናህሪ እናተሓንበቡ ናብቲ ዳስ ገጾም ተዓዝሩ ብድሕሪኡ እታ ብሓይሊ ተዓሚጻ ክንሳ እንደገና ንሞት ተፈሪዳ ብዓመጽ ካብዛ ዓለም ክትሰናበት ዝተበየነላ ንጽሕቲ ጓል ኣንስተይቲ ድሕሪ ፍርቂ ሰዓታት ቢላ ብንፋስን ቁርን ምስ ተበራበረት ካብቲ ወዲቓቶ ዝነበረት ጸልማት ሸጓሹግ ተንስያ ናብ ብርሃን በሙጻእ ዝርንዛሕ እናነብዐትን ሰለይ እናበለትን ንገዝኣ ከደት እታን ወድረዛን ሓቂፋ ዝደቀሰ ዳሃቡን እቲ ከምባር ሓዊ ብስምዕት ቃልቃል ዝብል ዝነበረ ሰውነታ ሙሉእ ብምሉእ ኣብ ልዕሊ ወድረዛን ሰቐለቶ ክልቲአን እጋራ ኣብ መንጎ እጋሩ ድሕሪ ምእታው ከኣ ብየማነይቲ ኢዳ ኣብ ከባቢ ሕምብርቱ ሓሰሰስ በለት ዳሃብ በቲ ብዘይ ዕረፍትን ብረስንን ትገብሮ ዝነበረት ምንቅስቃስ ዝያዳ ወሲባዊ ስምዕታ እናገንፈለ ስለ ዝኸደ ናይ መወዳእታ ስጉምቲ ክትወስድ ደለየት ንሙታንታ ወድረዛን ብሓይሊ ስሒባ ከተውፅእ ምስ ጀመረት ከኣ እቲ ብሕልሚ ምስ ረዘነ ዝራኸብ ዝነበረ ወድረዛን ካብ ድቃሱ ተበራበረ እሞ ዳሃብ ኣብ ልዕሊኡ ተሰቒላ ክትመጣላዕ ምስ ረኣያ ኣዝዩ ሰንበደ من يغتي واي واتتادي اخت قبر اللغي تسي بمبال حفاب بيلو نابس اقاماي قدنو دربيا ودرزان حارقو بغطبت كوبورتو اتوغم جيمو تنسى امو تقداديمو مبرحت ولع اتها بسنبادي عمدك اسيو تقاديما ترح نفسك ابعبحت بالزنبر الدهاب ودرزان نتن كحلات عينتو بحرقان نيمان صقام كغماطلن كله سسرقا انات امتت بحفرت بدت بلت ملؤ نفسات رحا سلازنبرت كا صقاماي ايدا ابطباتا يمانا ايدا دما نحفرتا بمشفان ناب عراتا ديبت كمزا منم زي جبرت كا زخونه قال كيوصت سلاحيلا اب تحت كبرتا بمئتاو رأسها شفينا دقست ودرزان
ብድሕሪ ፍጻመ ሰላም ከየበል ሓደረ እታ ብዙሕ ፍጻሜታት ክካየደላ ዝሓደረት ለይቲ እውን ከም ቀደማ ግዜ ኣኺሉ ጸላማ ተቐንጢጡ ብሓይሊ ብርሃን ተሳዒራ ወግሐት እቲ ቆልዓላሕ እናበለ ክሓስብ ዝሓደረ ወዲ ረዛን እውን ኣብ ኣጋ ወጋሕታ ቁሩብ ቀማበለ እታ አንጊሃ ዝተንስአ ድሃብ ግን የቕሬታ ንምሕታት ብንግህኡ ዘዳልወታ ጥዕምቲ ጠስሚ ዝጸገበት ቅጫ ፍትፍት ሒዛ ምስ ጥዑም ጨናኣ ሃነነን እናበለት ናብ መደቀሲ ወዲ ረዛን ኣተወት። ማቴዎስ ኣቶ ማቴዎስ ተስ ቁርሲ ተቐሪቡ ይቁረስ ብምባል ነቕኒቓ ተስኣቶ። ወዲ ረዛን ነዚ ተቐርበትሉ ሃነን እትብል ጥዕምቲ ቅጫ ፍትፍት ብኹራኽ ሕሰማ ይመረፀን። ርእሱ ምስ ቀልዐ ጥዑም ሽታ ተቕጫ ሸውሃ ተኸፊቱ ስለ ዘወናወኖ ኸዓ ብዘይቀል ዓለም ቆሪሱ ከብዱ ክመልእ ወሰነ። ንድሃብ ስለቲ ጽቡቕ ተግባራ ከየመስገና ክኸይ ስለ ዘይደልየውን ስምዕ ድሃብ እዚ ትማለይቲ ዝገበርኬ ነገር ኣባይና ባኽኒ ይትረፍ ካልኣይ መዓልቲ እውን ከይድገም ሕራይ ናይዛ ጥዕምቲ ቁርሽኸ ግን የቐኒየለይ ኢልዋ መልሳ ከይተጸበየ መሰሲሉ ናብ ቆጸሩ ኸደ። ዋ ደሓናይ ናቱስ ቅዱስ ሚካኤል ትመስል ጠላዕ ጎበዝ ኣብ ጎነይ ደቂስካ እናሓደርካ ዳ እሞ መተራስ ሓቂፉ ክማጣልዕ ክሓድር ኮይነ ዋ ዳሓር ከይድገምካ ኣይብለኒ ወረ ዝገበርካ ዳ ግበር እምበር ኣነስ ኣይገድፈካኒ በለት ድሃብ ደድሕርቲ ሕቆ ሂብዋ ዝወፀ ወዲ ረዛን ብምውፃእ ማዕጾ ኸንሸሎ ከፊቱ ክሳብ ዝወፅእ ብድሕሪኡ ተሃኒና እናጠመተት። መርመርቲ ወንጀል መርመራ ብጥቆማ ገለ ተሳተፍቲ ምቕንጣጥ ወሓዚት ዳርጋ ንኹሎም ኣብቲ ምቕንጣጥ ዝተሳተፉ መንእስያት ከካብ ገዝኦም እናለቐሙ ኣዋልዶምን ኣወዳቶምን በብሓደ ብዛዕባ እቲ ዘሕዝን ፍጻመ ሞት ወሓዚት ሓተትዎም። ናይ ኩላቶም ሓሳባት ወሲዶም ብምምርማር ከዓ ቀተልቲ ንምርካብ ዝተፈላለየ ጽሑፋት ገናጺሎም ክነቡን ሓሳባት ከነጻጽሩን ኣርፈዱ። ሓንቲ ካብቶም ናይታ ንግሆ ተሓተቲ ድማ ረዘነት ቀላቲ ነበረት። ርክባ ምስ ወሓዚትን ወዲ ረዛንን ድሕሪ ምሕታት ከዓ ምስ ወዲ ረዛን መዓስ ሰዓት ክንደይን ኣበየናይ ቦታን ከም ዝተራኽቡን ብድሕሪኡ እንታይ ከም ዝገበሩን መዓስ ከም ዝተፈላለዩን ብዝርዝር ክትሕብሮም ሓተትዋ። ነዚ ኩሉ ሕቶታትን ካልእን መሊሳ ምስ ወደእትካ ኪድበል እዩ ኣብ ዘለናኪ ክንጽዋዓኪ ኢና ብምባል ኣፋነውዋ። ረዘነት ካብቲ መደበር ፖሊስ ምስ ወፀት ንወዲ ረዛን ንምርካብ ናብ ድኳን ፀሃይነሽ ክትከይድ ወሰነት። ብማይ ኣባሻውላ ኣቢላ ናብ ኪዳነ ምህረት ብምስጋር ከዓ ናብ ጣባ ገጻ ጉዕዛ ቀጸለት። መልክዕን ቅርጽን ረዘነት ኣብ ዓይንን ልብን መርመርቲ ወንጀል ምርመራ ስለ ዝኣተወ ንኻልኣይ ግዜ ጸዊዖም ከዘራርብዋን ክለኽፍዋን ከም ዘለዎም በብልቦም ወሰኑ። ረዘነት ነቲ ሰዓት 10 ናይ ንግሆ ኣብ ላተርያ እምባሶይራ ምስ ኩራራ ንኽራኸብ ሰዓት ኣኺልዎ ዘብዘብ ዝብል ዝነበረ ኣፍቃሪኣ ንኸረን ሆቴል ሕቆ ሂቡ ናብ መዘናግዒ ክለብ ባይስሮይ ገጹ ክኸይድ ኣብ ኣፍ ደገ ፋርማሲ ቁጽሪ 1 ኮይና ኣማዕድያ ስለ ዝረኣየቶ ፍጥነት ናህሪ መኪና ኣወሲኻ ደድሕሪኡ ሰዓበት። ዶንጌ ካዶ ኩራራ ዓርከይ ኣይ ኣብዛ ኣጋ ወጋሕታ እንድያ ሸውያ ድቃስ ወሲዳትን ዶንጌ ተሴ ከመይ ሓዲርካኸ በሎ ወዲ ረዛን ናብቲ ሓጻር 60 ኣዚዙ ካብተን ኣቐዲመን ዝመጽ ወክል ተባኒ እናቆረሰ ዝሕይኽ ዝነበረ ዓርኩ የማነይቲ ኢዱ ንሰላምታ እናዘርግሐ ኣልጫ በሎ ኩራራ
ቁሩብ ድንጉይ ስለ ዝበሎ ኸርዩ ርእሱ እንሓኸኸ ሞንታይ ኻ ትቆርስ ኩራራ ዓርገይ ሓተተ ወዲ ረዛን ኩራራ ስለ ዝተረድኦ ንምድዓሱ ናኻ ተለሊኻ ኣዝዝ እምበር ኣነስ ምጽባይ ካብ ምስ መረረና ኣዚዜ በሎ ኩራራ ክሳዱ ጠውዩ ናብ ክሽነ እናማዕደወ ቤላ እንቋዕ ዘዝጋ ንስኻ ዳ ቁረስ እምበር ኣነስ ሓሪፍ ቅጫ ፍትፍት የቆሪሰ መጽ በሎ ወዲ ረዛን እውን ኣብ መንጽሩ እናተቐመጠ እንታይ ክሰምዓካ ዝሓወይ ኢሉ ሓደ ጻዕዳ በጃ ክዳን ኣብ ሽምጡ ዝተዓጥቀ ሓጺር ጸሊም መንእሰይ ንወዲ ረዛን እናሓተተ ኸሎ ኸኣ ረዘነት ድሮ መኪና ዓሽጋ ናብቲ ላተርያ ቅልቅል በለት እሞ ረዛን ቤንዳ ጸኒሕኺ ትምህርቲ የለን ድዩ ብምባል ሰንቢዱ ብምትንሳእ ሓቂፉ ሰዓማ ወዲ ረዛን ሰላም ረዘነት ንዕበ ሰኸፈሊ በለቲ ንፈለማ ጊዜ ነታ ብወረ ጥራይ ዝፈልጣ ኣፍቃሪት ዓርኩም ምስ ረአየ ብመልክዓን ቅርጻን እምብዛ ዝተደነቐ ኩራራ ነታ ኮፍ ኢልዋ ዝጸንሐ ሰድያ ስሒቡ ናብ ኣገጹ እናደፍአ ይቐኒየለይ በለቶ ረዘነት ንኹራራ ኣብታ ዘቐበላ ሰድያ እናተቐመጠት ናብቲ ደው ኢሉ ዝጽበ ዝነበረ መስዓታይ ማለት ኣሳሳይ ናይቲ ላተርያ ብምጥማት ድማ ማክያቶ ኣምጸለይ ዝሓወይ በለቶ ቦርሳ ኣብ ሰለፋ እናቐመጠት ናይካ ሻሂ ኣምጻለይ ዝሓወይ ምስ በለ ወዲ ረዛን ከኣ ኩራራ እውን ተቐብል ኣቢሉ ንዓይ ድማ ድሕሪታ ቁርሲ ካፕቺኖ ከተምጻለይኻ ነብሲ ምስ በሎ ኣሳሳይ ዕራይ ኢሉ ቀልጢፉ ናብ ክሽነ ገጹ ከደ ረዛን ገለ ዝብላዕ እንታይ ክንእዘልጊ ብጸጋማይ ኢዱ ሕቑፍ ኣቢሉ ሓተታ ወዲ ረዛን ኖኖ ኣይበልዕኒ ማቴዎስ ሓወይ ኣቐድም ኣቢለ የቆሪሰ መለሰት ረዘነት ዓይን ኣፍቃሪኣ እናጠመተት ረዛነይ ኣቢዳ ጸኒሕኺ ኸብንግኡ ብምባል ወዲ ረዛን ሕቑፍ ኣቢሉ ሰዕማ ኣነ ዲኻ ኣብቲ ሁለተኛ ፖሊስ ጣብያ ጸኒሐ በለቶ ረዘነት ብጎቦ ዓይና ንኹራራ እናጠመተት መልክዕን ትርኢትን ኩራራ ስለ ዘሰከፋኻ ንማቲስ ካብዞም ዓዋሉ እዚኣቶም ከመይ ገይረ እየ ዝፈልዮ በለት ብልባ እምቧዕ ሁለተኛ ፖሊስ ጣብያ ዳ እንታይ ነይሩ ረዛ ሓተ ተደጊሙ ወዲ ረዛን ስንብድ ኢሉ ብዛዕባ ኣማውታ ወሓይት መሓዛይ ክምርመር ጸኒሐ በለት ረዘነት ኣዒንታ ካብ ገጽ ኩራራ ኪኣለየት ኩራራ ግን ብሕፍረትን ክብርን ትኺሉ ክጥምታ ኣይከኣለን ሞ እንታይ ዳ ኢልክዮም ሓተተ ወዲ ረዛን እንታይ ክብሎም ዳ ኣና ውሽጢ ስለ ዝነበርኩስ ዝፈልጦን ዝረኣኸውን ነገር የብለይን ኢለዮም ኪድ በሊ ኣብ ጻዕና ክትምለስ ኢኺ ኢሎም ከዓ ሰዲዶምኒ በለት ረዘነት ናብቲ ዝኣዘዝዎ ሒዙ ዝመጾም መስዓታይ ማለት ኣሳሳይ ክሳዳን ቃዕሪራ እናጠመተት ኩራራ ካብቲ መስዓታይ ብኽልተ ኣዳው ሒዝዎ ዝነበረ ቢያታ ኣልዒሉ ነናቶም ዓደሎም ሞ ከመይ ጌርክ ደኣ ኣብዚ ከም ዘለና ፈሊጥኪ ሓተተ ወዲ ረዛን ሻሂኡ ፊት እናበለ ንዓኻ ክረክብ ኢለ ናብ እንዳ ፀሓይነሽ እንዳኸድኩስ ናብ ዝገጽካ ክትመጻዕ ማዕደ ይርኤካ በለቶ ብጸጋመይቲ ኢዳን የማነይቲ ኢዱ እናደረዘት ረዛን እሞ ኣነን ኩራራ ናብ ሓደ ቦታ ኸድና ሽውያ ብዛዕባ ቅትለት ወሓዚት ንጥርጥሮም ሰባት ስለ ዘለዉ ረኺብና ክንሓቶም ኢና ንስኸ ግን ሕጂ ንስራሕ ክትከድ ኢኻ ምሽ ናይ ምሸት ዶ ክድውለልጊ ሓተታ ወዲ ረዛን ዓይን ኣፍቃሪቱ እናጠመተ ሓራይ ማትሓወይ መለሰት ረዘነት ካብ ኮፍ መበሊኣ እናተንስአት ደሞ በለይ ከፋንወኪ ኢሉ መሪሕዋ ወፀ ወዲ ረዛን ቻው በል ዝሓወይ ኢላ ንሰላምታ ኢዳ ዘርግሓትሉ ረዘነት ንኹራራ ቻው ረዘነት ብምባል ተንሲኡ ብኽልተ ኢዱ ንየማነይቲ ኢዳ ጨበጠ
كرارة أبصن حني كويزو رزان أمكينا بتاع قدي فهم الله سكه إلو ود رزان أفكاري تحقفو نافت مكينات عشيقات اللوز نبرت بوتا أمرحة وي هذا غميد اللازع سيبدي ولا مريم مخان ود رزان عركي مرة عريف اندي يا أخي نعود بك ما يرخيبو بلا خرارة بتحد متي رزانت من أربعات نستخب زي اللي خلو تليفون دويلة سدراخي خيال علو أمو كيسينا كس حجب زخلنا نايمشت هابي كم نراخب زي نقاطر بلا ود رزان بس أقا ما يقودنا حقيفو حري طبو ساعات كنديمون نراخب ماتي حتى تترزنت أبطعمكي تدالي غي ولا ساعة شدشي أبيت مقبأ أبا أنا حكي حراي اسكالو مسونو اندي حقي زمت زولو سنبت أبتشرح ديسكوس لزولو بحد خناتينا ماتي حراي بلد تورزنت نخص سعمو نابقصونا تمطاطرت حراي بقى صقم يله بلا ود رزان حقفو الناس عما سمع عنده رزان أبوليس أبيا انتايز مسل سبي مرم كبلان وي بابا إلى رزنت قريفات تبقيا ناو حنت خبتنا من تروم زنبرا اندا ورقاتيا كتحبان حدا خونا ود رزان أب قرنا نبينو ترفا نأتو قلات كري نيما نتساقامو قولح مليح بلا انت خونا نأتو قلات سلزي فلطوم كلا اليوم أي كألن بقمت جن ناب حدا نويح قلبوت تسلم جبا مس كرافاتو وديوم كاب حنت تويتا كورلاز عينتا صعدا مكينا كوردو زرايوم حالن غاي سباي بمتوكار ازيوم كون لو ما بورزنت بمبال عينتو سريقو طمتهم اتوم 50 مترو كاب تود رزان زنبرو مارشا بيد ريحقوم مكين ام زعشغو اتقلاتي زغمن نابلو نابو غصهم قربو وي زيوم دا بخلون عني بزمسلو بلا ود رزان بتحد مصي مثل رزنت قرباب جنباروم سلازت ترايو برقص اتو قلاتي جيمي بلا ود رزان دقيمو اتو قلاتي نابو غصوم منا قربو مصو ود رزان مسغالم كلو زرايو سلازمسلو خا ازي فرها كابت زنبرو مارشا بيد خا አታድ ማዕብያት ገይሩ ጽርግያ ሰገረ አቶ ቀላቲ ቁመቶም ነዊሑ ኣብቲ ተሪር ጸጉር ርእሶም ሓደ ሽበት ጥርጥር ዘበሉ ጸሊም ማዕጓር ሰባዮም ኣዒንቶም ፍሩያት ክኾናን ከለዋ ኣፍንጮም ግን ድፍንዕ ዝበለትያ ኣለባብሶም ኩሉ ግዜ ባድላ ማለት ጁባን ስረንዩ ሓያል ፍቅሪ ገንዘብ ስለዝነበሮም ሓደ ግዜ ብሰንኩም ሰባት ይገራጨው ነበሩ በዚ ድማ ብዙሓት ፈተውትን ኣዕሩኽትን ኣይነበረዎምን ብተፈጥሮኦም በሊሕን ሓርኮትኮት ባህልን ስለዝነበሩ ግን ዋላ እኳ ዘይተማሃሩን ተነበሩ ኣብቲ ብደርሁ ጀሚሮም ዘማዕበልዎ ስራሕ ንግዲ ስለዝተዓወቱስ ኣብቲ እዋን ወናኒ ከመይ ዝበለ ሆቴል ምስ እንዳስታልኡ ንምዃን በቂዖም ነበሩ አቶ ቀላቲ ኳዕነን እናበሉ ናብ እንዳቢን ንገጾም ዝተጠውዩ ወድ ረዛን እናጎየ ናብ ተረዘነት ሓቢኣትሉ ዝነበረት እንዳወርቂ ኣተወ ብድሕሪ ማዕጾ ተላሒጋ ብፍርሒ ከተንቀጥቅጥ ድማ ጸናሕቶ ኢታ ባባ ነብይ ኣቢሉ በለቶ ህው ኺላ በዛ አንጎለ ተጠይም አለው نحن يقلتفي بلا ود رزان بإيدا حيزو نو دحن نسخة تريكي نابقى صراحة ناي مشت أفتزبال كان نرخب تشاو ما تحاوي تشاو بقى بلتو كاب دحر معت اوكي وصت ود رزان حرايلو أبو قديفوا نابلا تريا أمباسويرا تملسا إذا ود رزان
انت راح حجة ونجي خاني رحل حتتو إتي بعقل خصب بيوت أنحي كرارا بوا نوران دي وطيتا كرارا عركي بلو ودرزان قلت فيلو إيه تايزا رغيبو سنبيلو بتجيلو تنسى كرارا قال خبطهم تقلقتهم زرخبوه مسيلوه نرزانت نافانا خوا خلقون ديهم أبا أمت أمنا أبا من دا لا إلو مغا حتى تخراراون سنبديلو رزانت قديما رئاتهم سلازا مسي أي رأينا أنا مثلني سقيلهم يا محليفة ما حجة غدا حتى تخرارا